كل سب نزخوان سب نفقر تحر ممراتو أبنا كلنا لبي زفتر نجار نتهلو فأرخا تزارب كيدكا بكلس كل نجار رئيا الشخط بلكايا بتحرقوا تحلفونا فقر أوانات بتحرقوا زهلوكم زر الربات بتحرقوا تحلفوا متأسسار اتابوش تنازلو فقراوي وعي ازتات ترحيو كنحسب زكبرنا كأوت زلو محل خاتات أمنقوهم تفتيرو من خلتيهم زقوتوهم نجارات بفلاي دما نتسمعي تاوز خون وقن زبات حو بزحات فتناتات وترو عين حسبونينا نزي دما كي حسب كالو كي استنتن كالو زعات خيو نجر وديكا موطيقو أنفتو سكابزت أفأكا تخون موداتو كم زي تصبعنا فلت كيو جن سيد كابدا ما نفسها تقعزو تقصلو لما عند حيزلكم متسيس اللخونات بتاعت اندحرا قديمكم استوعي لكم وممكن كقول أكازخ للو متن توردو الفقراوي هوت عود كوخان اللزخ للو ميزان دما تقول بتو سلازي قدمته وشتخا زلو سمعتك أو تصيخان فقر محتاتك زوم لما عندهم تيوم زلخون نتبتات أن وشتخا حتاتمو رقصانيا مسكوانكا ويدما أو انتو زخون ملستات تحرم مركابك نتا زحرا خايا قوالا نستيتي خيركا فقراوي حدو خاقر بلا بدحريو متخاك تمسكنا نيخا قطر حدا بفقر كتودع قبرا كل كتي نايبعلنا سمعت راحنا ندامت فقرا ندحر تسمعنا خوينو بتنفكرو سببون كفكراني يوزخون زبل حسابي وشتغان ساعتو فقرا يتقلي تسألو وديو كقبلانيو أنا زمسل سبت أيو دا حميلون بيك بلاني بتي نعرسنا زلنا قمت نتسابون لك أبوك قمتنا أيولنا نحسب قبلني زبل تسفى أبوشنا ملء بملء يسرد مبسحت يمرك تبعتو زخانت قوالا نستيتي نفقري كحارو يخلو نفقر مسحتتوا بفقر كم تودع يمزح حسبه قد ما نفقر محتاتهم بفقر كتودع يقبروانيو اتزحز النقر دما مبسحتينا دك أنستيو نفقر زحتتنا ود تبعتاي انتليو دحرت فقري نؤزل لنا قمتنا ورد عيز خيد نفقر كي حاتتا بفقر كتودع تغير واخا كي تعارة كي لفعم بعلا أبتا إيدو خيدا كوف كتبلي قبرا بدحري دما نتفقراوي هوتكم متشو بالانس إزقابرة هذا وقن راح تشكي مزين بروك حون تقبرو أقدم كان فقرا حاتيت كاقن إتا كتفكرك عدل زنابراك وهلا نستيتوون إتا عدلكا ملقبهم لكتأفي إخات تقبرو نعاخا زلوات تحساسوا ملكتا قلقلة قليل كم زخان تحسبو بقليلو زودق بقليلو بإيدي زأتوا ود يولا نكتحسب تقبرا سلازي دحر نفقر محتاتكا زيخونكا بفقرك سوداء زلكاسي فقرخا كيتقلتزا يترف بقالكا بأفكا حدكا تتزاربا إيفن بأكشنكا ون كير أخا منم بزعبا فقر تقموتو نقر كي حلوا نسا نبعلا نبينا بفقرك تودق تقابرا لكا بدحريو إذا قرين فلاقزم مسرا أخا نفقر خيركا انتحتتكايا اتفقراوي هواتكم قتلو مسمرو نابزن نابتنيلو زي تقولالو خوينو نقاطلالكم تقابر كالاي دما نقوالا نستيتي نفقرك قدم محتاتكا نعرسا متأممان كافتنو بعرسو كتأمامن زي خقل ودي فتسومي فقراوي هوات كمان رح زي خقل كابقوالا نستيتي زماتو زتفلاليو نسمعيت خاص ودو قالات تقبارات التنث أنا قدلهم منقدو بتعم وسانيا فقراوي هوات عرسا متأممان زي بلو ودي ولا كواليتي خوينو بوشتو بقوع زخانة ودي تبعتي خوينو نهالو ولا كابقالا نستيتي زماتو بدوهوتات سآن مسكام جن أبوشتو زلوتهم كواليتي نبلوم نقرات كي تردوم يترف تزي تردي خيوم تاي كم زلكا تاي كم زي بالكات أبيكا تزي فليتكا دما سب زهبكا ملك عنبر ننبسخا توتو منم عينة روقحي منم عينة ملك إيلا سب كلكاكا خلو بدليتو مسارتي لكاكا كتمال تزي خيلكا دما أتحيتو ريكا سب أتحيتو كريكا خلو دما نسخاون تقبلو تحيت كم زخونكا تحسب نزي دما اتزقبأكا سبن كي تركب سبا وريدو تريد خقابركا خلو يقبأني مالتو يلكا سويلكانا لمنكا ناتلمامزكا نكتنبر دعم زخونا فقراوي هوات نكيهلوكا مالت سبن حقوسكا دا أمبرسي ننبسخا ناتحقوسكا نكيتنبر يخات تقدد أبوش خازلو بمولو أمطبقات نقرات كواليتو زخونا نقرات ندحر دا تردي خاقن سبا تحيتو حقمتكا خلو نعرسخات أطويلكا تكلاخل عينة ودكم زخوانكا تمسكر بدحريو ما نمسب كدهلكا يخلن زقبأكا كتنبرو تدولي هوات دما أصبيكا تفلتكا نازي دما إذا تحتسب غيرو كارئيكا ملممات ملمان مبركا بكا تحتسب بالكان نبس خامر أيقلا فتسوم كتقبلي تقلنيخا نازي دما دنبرات تسم
ናይ ባዕልኻ ዝኾነ ድንበር ተሊካ ድማ ይትረፍ ጓል ኣንስተይቲ እታ ትፈትወካ ዝተወሰነ ስምዒት ዘለዋ ማንም ሰብ እኳ ንዓኻ ክደፍር ኣዝዩ እዩ ዝጽግም። ስለዚ ቅድሚ ንፍቕሪ ሓቲትካ ናብ ፍቕሪ ዘዊልካ ቅድሚ ምእታውካ ዓርሰ ምትእምማንካ ፈትኖ። ሳልሳይ ቅድሚ ንፍቕሪ ምሕታትካ ዓቕምኻ ፍለጥ። መብዛሕትኡ ወዲ ዝጉድአሉ ቦታ ኣብዚ እዩ። ኩለና ደቂ ሰባት ንቁልቁል ርኢና ፍቕሪ ይሕዘናን እዚ ብዙሕ ግዜ ተዘራሪብናሉ ተኣማሚንናሉ ኢና። ካባኻ ዝበልጽ ዘሐይሽ ሰብ ክትረክብ ከለኻ ብፍቕሪ ትወድቕ። እቲ ንዓኻ ዘፍቅረካ ሰብ እውን ካባይ ይሐይሽ ኢሉ እንድሕር ዳኣ ሓሲቡ ጥራሕ እዩ። እዚ ክኸውን ከሎ ግን ካባኻ ኣዝዩ ዝርሕቕ ወይ ባላንስ ንምግባር ኣጸጋሚ ዝኾነ ሰብ ክኸውን የብሉን። ክጻወርዎ ዘይኽእሉ ወይ እውን ዓቕሞም ክሽከሞ ዘይኽእል ሰብ ከፍቅሩ ከለዉ ገለገለ ደቂ ተባዕትዮ ከመይ ክቆጻጸርዎ ከም ዘለዎም ኣይፈልጡን እዮም። ጥራሕ ፍቕራዊ ሕቶኦም ተቐቢላ ንስምዒቶም ከረጋግዕ ዝኽእል ካብታ ጓል ኣንስተይቲ ክረኽብዎ ዝኽእሉ ነገራት ብስርዓት ይርከቡ እምበር ብድሕሪኡ ሒዛቶ ትመጽእ ጸገማት ፍጹም ኣየስተውዕሉን እዮም። ልዕሊ ዓቕሞም ጓል ኣንስተይቲ ኣፍቂሮም ፍቕራዊ ሕቶኦም ድሕረ ምቕባላ ክቆጻጸርዋ ወይ እውን ክሕዝዋ ዘይኽእሉ ልዕሊ ዓቕሞም እንድሕር ዳኣ ኮይናቶ ምስ ዝተፈላለዩ ደቂ ተባዕትዮ እናወዳደረት ክትምጥኖም ከም ዘይትኽእል እናተዛረበት ዘወርቴላ ወይ ሕልፍቴላ ካብኡ ዝበልጽ ወዲ ከም ትረክብ እናተዛረበት እትነብር ጓል ኣንስተይቲ ይሕሱ። በቃ ልዕሊ ዓቕሞም እያ ኣፈለማ እትኽእሎ መሲልዋ ወይ እውን ተመጣጢኖም ዝቕጽሉ መሲልዋ ዝሓዘቶ ፍቕረኛኣ ትሕቲኣ ከም ዝኾነ ምስ ተገንዘበት ስቂላ ብሰላም ጥራሕ ይኾነት እንትወፅእ ኣተሓሳስባኻ ሞራልካ ዓርሰ ምትእምማንካ ባዶ ክኸውን ገይራ እትወፅእ። ብድሕሪኡ ነታ ትምጥነካ ጓል ኣንስተይቲ እኳ እትቆጻጸረሉ ወይ ድማ እትጻወረሉ ዓቕሚ እውን ኣይህልወካን እዩ። በጠቓላሊ ኣብ ደቂ ኣንስትዮ ዘለካ ግምት ምልከታ ኣዝዩ ዝተሓተ ብጣዕሚ ክፉእን ክኸውን ትግደድ። እዚ ድማ ህይወትካ ሰላም ንከይኸውን ተረጋጊዕኻ ንከይትነብር ኣእምሮኻ እውን ስሩዕ ዝኾነ ኣተሓሳስባ ንከይህልዎ ትኸውን ማለት እዩ። ስለዚ እታ ትቆጻጸራ ትኽእል ዓቕምኻ ዝኾነት ንምፍልላይ ዘይተጸግመልካ ውሽጥኻ ኦብሰስድ ክትገብሮ ዘይትኽእል ጓል ኣንስተይቲ ምዃና ኣለሊኻ ክትሪኣ ኣለካ። ራብዓይ ናይ ምርዳዕ ዓቕምኻ ስፍሕ። መብዛሕትኡ ሰብ ፍቕራዊ ህይወት ቅድሚ ምጅማሩ ነቲ ፍቕራዊ ህይወት ክሪኦ ዝኽእለሉ መንገዲ ተፍቅረኒ ስለ ዝኾነት ክትርድአኒ እያ። ኣብ መንጎና ፍቕሪ እንድሕር ዳኣ ሃልዩ ጎንፂ ዝበሃል ኣይፍጠርን እዩ። ጎንፂ ተተፈጠረ እውን ብቐሊሉ ክንፈትሖ ኢና ዝብል መንገዲ ሒዙ እዩ ዝኸይድ። ኣረ ገለገሊኡ ዝፍጽሙ እውን ኣይሓስብሉን። ጎንፂ ከም ዝፍጠር ኣብ መንጎኦም ፍልልይ ከም ዘሎ ኣብ ናይ ክልቲኦም ኣካል ክልተ ነንበይኑ ዝኾነ ነናይ ባዕሉ መንገዲ ዝሓስብ ሓንጎል ከም ዘሎ ይርስዑ እዮም። ክልቴኻ ብሓንቲ ሓንጎል ትሓስብ ወይ ትምራሕ ይመስለካ። ኣነ ዝበልክዋን ብክትብለኒ ትኽእልኒ እያ ኢልካ ኢኻ ትግምት። ኣብቲ ሓቃዊ ዓለም ክትኣቲ ከለኻ ግን ክልቴኻ ብናይ ባዕልኻ ኣንጻር ወይ ብናይ ባዕልካ መነጽር እትርእየሉ ዓለም እዩ ዘሎ። ነዚ ድማ ከይፎተኻ ወይ ድማ ከይተረዳእኻዮ ፍሕፍሕ ምፍጣሩ ዘይተርፍ ይኸውን። ድሕሪ ፍሕፍሕ ኣብ መንጎ ፍቑራት ክርድአኒ ኢልካ ምሕሳብ ዘበት እዩ። ወይ ድማ እቲ ፍቕራዊ ህይወት ኣዝዩ ኣጸጋሚ ንክኸውን ከይትሕጎሱ ኣብ መንጎኹም ዝነበረ ፍቕሪ ድማ ነተቐረፈ ንክኸይድ ኢነ ምን ክትኮኑ ይገብረኩም። ንሳ ንሱ ይረዳእኒ ኢላ ውሽጣ ትትንትን ንስኻ ድማ ክትርድአኒ ኣለዋ ተፍቅረኒ እንተኾይና ኢልካ ናይ ባዕልኻ ዝኾነ ዘረባታት ተምጽእ። ብድሕሪኡ ፍቕርኹም ሚዛን ናብ ዘይደፍዓሉ እዋን ደረጃ ይበጽሕ። ስለዚ ቅድሚ ንፍቕሪ ምሕታትካ ንጓል ኣንስተይቲ ቅድሚ ምቕራብካ ክትርድአኒ ኣለዋ ዘይኮነስ ናይ ምርዳዕ ዓቕምኻ ክንደየና እዩ። እመነኒ ኣብ ፍቕራዊ ህይወት ከተረዲ ኢልካ ብዙሕ ምትንታን ኣዝዩ ኣጸጋሚ እዩ። ክርድአካ እውን ኣይኽእልን። እቲ ዝቐለለ መንገዲ ወይ እውን ሰብ ኣሚኑ ክኣትወሉ ዘለዎ ካብ ክትረድእ ክትርዳእ ዝቐለለ ምዃኑ ሓቅኻ ምባሃሃል እቲ ፍቕራዊ ህይወት ክኣጽሎ ከም ዝኽእል ውሽጥኻ ካብ ምትንታን ትንታነ ምቕባል ዝቐለለ ከም ዝኾነ ኣጸቢቕካ ክትርዳእ ኣለካ። ስለዚ ቅድሚ ውሽጥኻ ዘሎ ፍቕራዊ ስምዒት ከድካ እንተጓል ኣንስተይቲ ምዝራብካ ያው ክትቕጽል እንድሕር ዳኣ ትደሊ ፍቕራዊ ህይወትካ ዕውት ክኸውን እንድሕር ዳኣ ትሓስብ ወይ ድማ ትደሊ እንድሕር ዳኣ ኮይንካ ክትርዳእ ትኽእል ዶ? ንውሽጥኻ ሕተት ሰብ ናይ ምርዳእ ናይ ምግንዛብ ዓቕምኻ ክንደየና እዩ? ተረድኡ እንዲኻ ትብልስ ወይስ ንስኹም ዝበልኩምዎ እዩ ኢልካ ክትሰምዕ ክትግንዘብ ኢሉ እውን ጸገም ሰባት ክትፈትሕ ዓቕምኻ ክንደየና እዩ? መን እዩ ዝሐይሽ? ንውሽጥኻ ሕተት። እዚ ክትጻወር ዘይትኽእል ሰብ ዝበለ ይበል ናይ ባዕለይ እየ ዝሓስብ ክትብል እንድሕር ዳኣ ተቐድም ኮይንካ በርግጸኝነት ነዊሕ ዝጸንሕ ፍቕራዊ ህይወት ኣየህልወካን ማለት እዩ። ናይ መወዳእታ 50 ቁጽሪ
ቅድሚ ውሽጢኻ ዘሎ ፍቕራዊ ስምዒት ከድካ እንታ ጓል ኣንስተይቲ ምግላፅካ ክትሓስቦ ወይ ክትርድኦ ዘለካ ተዳሉ ንኩሉ ነገር ምድላዋት ግበር። እዚ ኩሉ ገይረ ዞም ሕዚ ዘርዘርኩልካ ነጥብታት ኩሎም ጌርካ ዘይክሰምረልካ ክእል ውሽጢኻ ክንደየናይ ቅርብ እዩ። እዛ ዝቐርባ ዘለኹ ጓል ኣንስተይቲ ክትኮነለይ ትኽእል ዘይክትኮነለይ ትኽእል ኢልካ ናይ ምግንዛብ ዓቕምኻ ዝለዓለ ድዩስ ንሳ ወይ ሞት ምስኣ ምቕፃል ወይ ድማ ክብርኻ ስኢንካ ምንባር ኣለካምሽ። ኣብ መንቀራቕዑ ዝኣትዩ ሰባት ኣለው ምንም ንጎኒ ዘይሓስቡ ቀጥ ኣቢሎም ትኽ ኢሎም እታ ፍቕሮም ጥራሕ ዘስተንትኑ እሺ ክትብለኒ እያ ኢሎም ጥራሕ ዝሓስቡ ብድሕሪኡ እቲ ኣሉታዊ መልሲ ወይ ድማ እቲ ዘይኮነሉ ዕድል ክሰፍሕ ከሎ ህይወቶም ገዲፎም ህይወት ሰብ እውን ሚዝረብል ዝገብሩ ኣስፊሖም ክሓስቡ ዘይኽእሉ ሰባት ኣለው። እዚ ድማ ሓደ ግዜ እንድሕር ኣትኻዮ እቲ መንገዲ እንድሕር ዳኣ ጀሚርካዮ ኮይንካ ንምእራሙ ኣዝዩ ኣፀጋሚ እዩ። ውሽጢኻ ለሚዱ ንሳውን ክትለምደካ ጌርካ ብድሕሪኡ ምስ ተቐበልካያ ንዓ ተፈላለ ተበልካ ዝተጣበቐ ነገር ሕማቕ ነገር በጢሱ ንክመፅኻ ትገብሮ። ልክዕ ከምቲ ማስትሻ መንደቕ ኣጣቢቕና ክንግንፅሎ ከለና ናይቲ መንደቕ ኣካል ሒዝዎ ከም ዝለዓል ልብኻ እውን ንዝኾነት ጓል ኣንስተይቲ ለሚዱ ብግዲ ክትላቕቆ ክትፍትን ከለኻ ኣካል ናታ ጓል ኣንስተይቲ ሒዙ እዩ ዝለዓል። ብድሕሪኡ ክትርስዕ ኣይትኽእልን ቀጠቢልካ ህይወትካ ክትመራሕ ኣይትኽእልን ምስታ ጓል ኣንስተይቲ ኦብሰስ ክትኸውን ንኽልቲኡ ቅርብቲ ኮይንካ ኸ ኣእሙሮኻ ተላምዶ እንተኾነ ኮነ ተዘይኮነ ኣይኮነን ኢልካን ክትሓስብ ትኸውን። ምስኣ ትቐፀልኩ ንዓይ ትኸውን ጓል ኣንስተይቲ ተኾነት ፅቡቕ ከምዚ ኢልና ክንቅፅል ንኽእል። ፍቕሪ ክትቕበል ዘይትኽእል ጓል ተኾይና ድማ በቃ ክትቕበል ኣይትኽእልን። ስለዚ ንሓንቲ ኣይ ክሓታ ዘለኒ ንፍቕሪ ተቐቢላ ብዝግበአኒ መንገዲ ወድነት ኣኽቢራ ትነብር ተኾይና ኦኬ ፅቡቕ እዩ። ተዘይኮይኑ ግን ኢልካ ክልቲኡ መንገድታት ምሕሳብ ፕላን ኤ ናብ ቢ ኣስሚርካ መቕማጥ እሺ ክትብል ጥራሕ ከም ዘይትኽእል እምቢ እውን ከም ዘሎ ምሕሳብ ብድሕሪኡ ሞራልካ ክወድቕ ዘይምግባር እቲ ዝሓሸ መንገዲ እዩ። እዛ ሓሲብኩም ንጓል ኣንስተይቲ ንፍቕራዊ ህይወት ምሕታት ትኽእሉ። ኣነ ግን ኣብዚ ከብቅዐ ፍቕሪ ቅድሚ ምግላፅኩም እዚ ሕሰቡ። ንዛ ቪድዮ ድማ ላይክ ግበሩ። ኣብ መጻኢ ብኻልእ ሓሳብ ክንራኸብ ኢና። ክሳብ ሽዑ ሰላም።